ሽወደን ዓቕሚ ምክልኻል ዒራቕ ንምዕባይ ክትህቦ ዝጸንሐት ወተሃደራዊ ስልጠና ኣቋሪጻ። መንግስቲ ሽወደን ንገበናት ዳዕሽ ዝምርምር ኣህጉራዊ ቤት ፍርዲ ክቐውም ጻዕርታት የካይድ ከም ዘሎ ተፈሊጡ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ኢልኩም ቀኒኹም? ንሎሚ ዝተዳለዉ ዜናታት ሒዘልኩም ቀሪበ ኣለኹ። መሓሪ ብርሃም ካብ ስቱድዮ ትግርኛ ኣልኮምፒስ፣ ከመይ ኢልኩም ቀኒኹም? ናብ ዝርዝር ዜና ከእትወኩም እየ። መንግስቲ ሽወደን ወተሃደራዊ ሓይሊ ንምዕባይ ክትህቦ ዝጸንሐት ስልጠና ደው ከብል ከም ዝወሰነ ሚኒስትሪ ምክልኻል ሽወደን ሓቢሩ። ምኽንያት ኣብ ዒራቕ ኣብ ዘሎ ተፈጢሩ ዘሎ ምሽምራር ኩነታት ጸጥታ ምዃኑ ተገሊጹ። ብዘይካዚ ሃገራት ጀርመን፣ ሆላንድን እውን ተመሳሳሊ ስጉምቲ ወሲደን ከም ዘለዋ ተፈሊጡ። ኣቐድም ኣቢሉ እውን መንግስቲ ኣሜሪካ ብዘይካ ኣገደስቲ ሰራሕተኛታት መብዛሕትኦም ኣባላት ኤምባሲ ኣሜሪካ ኣብ ዒራቕ ካብ ሃገር ከም ዘሰሓበት ተመልኪቱ። ብመሰረት ሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮ፣ ኣብ መንጎ ዒራቕን ኢራንን ዝተፈጥረ ሓድሽ ወጥሪ ዝፈጥሮ ጸጥታዊ ስግኣት ምዃኑ እቲ ዜና ኣመልኪቱ ኣሎ። ብመሰረት ሓበሬታ ሚኒስትሪ ምክልኻል ሽወደን፣ ኣብ ዒራቕ ልዕሊ 50 ወተሃደራዊ መኮንናት ከም ዘለውዎን ነዚ ተፈጢሩ ዘሎ ኩነታት ጸጥታ ዕማማት ስልጠና ንግዜኡ ደው ከብል ተገይሩ ከም ዘሎ ነጊሮም ኣለዉ። ይኹን እምበር፣ እንታይ ዓይነት ጸጥታዊ ስግኣት ተኸሲቱ ምህላዉ ዝፍለጥ ነገር ከም ዘየለ እቲ ዝወጸ ዜና የረጋግጽ። ሃገረ ሽወደን ነቶም ኣብ ዒራቕን ሶርያን ዓስኪሮም መዘና ዘይብሉ ዘስካሕክሕ ግህሰት ሰብኣዊ መሰላትን ህልቂት ደቂ ሰባትን ዘካየዱ ኣሸበርቲ ጉዳዮም ዝርኢ ኣህጉራዊ ቤት ፍርዲ ክቐውም ተበግሶ ብምውሳድ ሰፊሕ ጻዕሪ የካይድ ከም ዘሎ ኣፍሊጡ። እቲ ንመንግስታዊ ተበግሶ ሽወደን ክዓምም መዝነት ዝተዋህቦ ሚኒስትር ውሽጣዊ ጉዳያት ሽወደን ሚካኤል ዳምባሪ፣ ኣብዚ ሰሙን ንተበግሶ ሽወደን ንምርዳእን ደገፍ ንምድላይን ናብ ሃገራት ኤውሮጳ ዑደት ብምግባር፣ ካብ መንግስታት ሆላንድን ፈረንሳን ዓባይ ብሪጣንያን ምሉእ ደገፍ ከም ዝረኸበ ተሓቢሩ ኣሎ። በዚ መሰረት፣ ሽወደን ኣብዚ ጉዳይ ዝዝቲ ዓለምለኻዊ ናይ ምምኽኻር ዋዕላ ከተዳሉ ምዃና እቲ ሓበሬታ ኣረዲኡ። ብዙሓት ወገናት ድሮ ድሌትን ደገፍን እኳ እንተረኣዩ፣ ምስ ኩነታት ሶርያን ዒራቕን ብምምዝዛን እዚ ዕማም ቀሊል ከም ዘይከውን ተንተንቲ ይዛረቡ። ሽወደን ድሮ ብዳዕሽ ተፈጺሞም ንዝተባህሉ ገበናት ዝሕግዝን ናይ መሰኻኽር ቃልን ጭብጥታትን ክትእክብ ከም ዝጀመረት እውን እቲ ዜና ወሲኹ ኣረዲኡ። ኣኽባር ሕጊ ሽወደን ሰለስተ ኣባላት ክርስትያናዊ ጉጅለ ሃይማኖት ነበር ብጾታዊ ምዝመዛን መጥቃዕትን ምኽሳሱ ተፈሊጡ። እዚ ጉጅለ ኣብ ሰሜን ኡፕሳላ ዝርከብ ኣብ ሓደ ብክኑትቢ ተባሂሉ ዝፍለጥ ቤተ ጸሎት ሸሞንተ ኣባላት እቲ ኣገልግሎት ኣብ ዓመታት 2015 ስጋብ 2018 ኣብ ዘሎ ግዜያት ግዳያት ጾታዊ መጥቃዕቲ ምዃኖም ተፈሊጡ። ሓንቲ ካብተን ተኸሰስቲ ኦሳ ቫልዳዎ ዝተባህለት ኣብቲ ቤተ ክርስቲያን መርዓት ክርስቶስ ብዝብል ቅጽል ስም እትፍለጥ ዝነበረት ምዃናን፣ እዚ ሃይማኖታዊ ጉጅለ ኣብ ኣባላቱ ጎነጽን ኣስገዳድን ከም መሳርሒ ሃይማኖት ዝጥቀም ዝነበረ ምዃኑ ፖሊስ ኣፍሊጡ። ክልተ ካብቶም ተኸሰስቲ ነቲ ክሲ ኣይወዓልናዮን ኢሎም ቃል ከም ዝሃቡን፣ እቲ ጉጅለ ቅድሚ ዓመት ኣቢሉ ከም ህላውነቱ ከም ዝተበተነ ፖሊስ ኣብ ዘውጽኦ ሓበሬታ ኣረጋጊጹ። ኣብ ዝሓለፈ ዓመት ወርሒ ለካቲት ሓንቲ ካብ ክራምፎሽ ዝተባህለ ዓዲ ጓል 75 ዓመት ዝዕድሚኣ ኣደ ካብ ሆስፒታል ብወሃብ ኣገልግሎት ጉዕዞ ንሕሙማት ሹክሬሳ ታክሲ ብዝህብ ትካል ኣብ ኣፍ ደገ መንበሪ በጺሓ ንጽባሒቱ ኣብ ኣፍ ደገ ገዝኣ ሞይታ ከም ዝተረኽበት ፖሊስ ጥርዓን መዝጊቡ ድሕሪ ዝገበሮ ምርመራን ምጽራይን መዋቲት ካብቲ በዓል ታክሲ ዝገደፋ ቦታ ዓቕሚ ስለ ዝሓጸራ ንገዝኣ ክትኣቱ ስለ ዘይከኣለት ብሰንኪ ቀዝሕን በረድን ህይወታ ከም ዝሰኣነት እቲ ምርመራ ደምዲሙ። ቤት ጽሕፈት ኣኽባር ሕጊ ነቲ ዝተላእከሉ ውጽኢት ምርመራ ፖሊስ ድሕሪ ምግምጋም ብመሰረት ሕጊ ምጉዕዓዝ ሕሙማት ክስዕቦም ዝነበሮም ረቋሕታት ብዘይምምልኦምን ዘዋሪ ታክስን እቲ ትካል ታክሲ ብሸለልትነት ጠንቂ ሓደጋ ህይወት ወዲ ሰብ ብዝብል መኽሰሲ ሕጊ ሽወደን ክሲ ከም ዝተመስረተሎም ንኣኽባር ሕጊ ማርሌን ፎሽማን ብምጥቃስ ዝተፈነወ ዜና ቴሌቪዥን ሽወደን ኣመልኪቱ። ኣብ ሽወደን ሕሙማት ኣብ ዝጓዓዓዝሉ እዋን እቲ ዘጓዓዓዝ ትካል ሰባት ኣብ ውሑስ ቦታኦም ምብጽሖም ከረጋግጽ ከም ዘለዎ ሕጊ ከም ዘገድድ ይንገር። ኣብ መወዳእታ ጻውዒት ንሰላማዊ ሰልፊ ካብ ኮሚቴ ምጥርናፍ ስድራ ቤት። ከም ዝፍለጥ ኣብ ሃገረ ሽወደን ኣብ ዝሓለፈ ዓመታት ዝተኻየዱ ምቅያር ሕግታት ብዙሓት ስድራ ቤታት ንኽበታተኑ ጠንቂ ከም ዝኾነ ዝፍለጥ ኮይኑ፣ ኮሚቴ ምጥርናፍ ስድራ ቤት ምስ ኣባላት ፓርላማ ሽወደን ክገብሮ ድሕሪ ዝጸንሐ ርክባት ንዕለት 28 ግንቦት ኣብ ከተማ ስቶክሆልም ኣብ ኣፍ ደገ ባይቶ ሽወደን ካብ ሰዓት 12 ክሳብ ሰዓት 15 ሰላማዊ ሰልፊ ንኽግበር መደብ ወፂኡ ከም ዘሎ ኩላትኩም በዚ ጉዳይ ትግደሱ ሰባትን ደገፍትን ኣብቲ ተመዲቡ ዘሎ ሰዓትን ዕለትን መጺኹም ድምፅኹም ከተስምዑ ጻውዒትና ነቕርብ ይብል ኮሚቴ ምጥርናፍ ስድራ ቤት ኣብ ሽወደን። ንዝያዳ ሓበሬታ ኣብ ኣልኮምፒስ ቴሌቭዥንን ማሕበራዊ ሜድያታትናን ከተከታተሉ እቲ ኮሚቴ ጸዊዑ ኣሎ። ክቡራት ተኸታተልቲ መደብና፣ ንሎሚ ዝተዳለዉ ዜናታት እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ክፍሊ ሜትሮሎጂ ናብ ስቱድዮና ዝሰደዶ ንኹነታት ኣየር እንታይ ከም ዝመስል ኣብ ገለገለ ከተማታት ሽወደን ናባኹም ከብሎ እየ። ሰናይ ምክትታል። ተዓዘብቲ መደብና፣ ንሎሚ ዓርቢ ዝተዳለዉ ዜናታት እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ኣብ ዝመጽእ ዘሎ እዋን ብተመሳሳሊ መደብ ስጋብ ንራኸብ፣ ኣነን መሳርሕተይን ካብ ስቱድዮ ጽቡቕ ናይ ዕረፍትን ቀዳመ ሰንበትን ግዜ ክኾነልኩም እንዳተመነኹ ደሓን ቀኒ እዩ።